ኣብ ክንዲ ሓንጎሎም ባዕሎም ዝቆጻጸርዎ፣ ብኣንጻሩ ሓንጎሎም ዝቆጻጸሮም ክንደይ ሰባት ትፈልጥ? ድሕሪ ምትንስኦም እኳ ደኣ ቅድሚ መዓልቶም ምጅማሩ፣ ሓንጎሎም እዛ መዓልቲ እዚኣ ከመይ ክትከውን ከም ዘለዋ ይውስነሎም። ሓንጎሎም ብነብሰ ጥርጥር፣ ፍርሒ፣ ብሓፈሻ ኣሉታውያን ስምዒታት ብዝቐልጠፈ ናህሪ ከሰላስል ይጅምር። ሓንጎል ናይ ደቂ ሰባት ሓደ ኣዝዩ ሓያል ዝኾነ መሳርሒ እዩ። ግን ኣነ ይነግረካ ኣለኹ፣ ክትቆጻጸሮ እንተዘይክኢልካ ክቆጻጸረካ ክጅምር እዩ። ንሓንጎል ከም ሓደ ዘይጸረየ ናይ በረኻ ፈረስ እንተሪኢኻዮ፣ እንተዘይተኣሲሩ ናብ ኩሉ መኣዝናት ክጎይ ዝጅምር፣ ብዘይ ትርጉም፣ ብዘይ ራእይ፣ ብዘይ ዕላማ። ክትቆጻጸሮ እንተተማሂርካ ግን ነዚ ሓያል ፈረስ እዚ ክትመርሖ ትኽእል ኢኻ። ሓይሉ ክትጥቀመሉ ትኽእል ኢኻ። እቲ ፍልልይ ኣብ መንጎ ውድቀትን ዓወትን ኣብ ህይወት መብዛሕትኡ ግዜ ኣብ ኣጋጣሚታት፣ ቀረባት ወይ ተውህቦ ኣይኮነን ዝምርኮስ። እንታይ ደኣ ሓንጎልካ ማዕረ ክንደይ ትቆጻጸሮ እዩ። ሓንጎል እቲ ዓወት ወይ ውድቀት ጸብለል ዝብለሉ ናይ ኲናት መድረኽ እዩ። እዚ እቲ ንዕወተሉ ወይ ንኸስረሉ ቦታ እዩ። ኣቃሊልካ ከይትርእዮ። ኲናት ናይ ሓሳባት እዩ፣ መዓልታዊ። ሓሳባትና ናይ ምቁጽጻር ብድሆ መዓልታዊ እዩ ዘጋጥመና። ሓንጎልና እቲ ዝበለጸ ዓርኪ ክኾነና ይኽእል እዩ፣ ወይ ድማ እቲ ዝኸፍአ ጸላኢ። ናብቲ ዝለዓለ ጥርዚ ከብጽሓና ይኽእል እዩ፣ ወይ ድማ ናብቲ ዝዓሞቐ ናብ ጥፍኣት ዝቐርብ ዕምቆት ይሸመና። ኣብ መንጎ እዞም ክልተ ጫፋት ኢና ናብ ሓንጎልና ክኣቱን ሓሳባትና ናበየናይ ከም ዝኸዱ ንመርጽ። ንስኻ እቲ ትሓስቦ ኢኻ ዝኸውን ዝብል ብሂል ብርግጽ ሰሚዕካ ኣለኻ። ካብ ቀደም ዝጸንሐ ሓሳባት እዩ፣ ግን ልክዕ ከም ቀደም ሓቂ እዩ። ብሉጽነት ናይ ኣነባብራኻን ህይወትካን ምስቲ ብቕዓት ናይ ኣተሓስባኻ ቀጥታዊ ዝኾነ ምትእስሳር ኣለዎ። ስለዚ ሓንጎልካ እንታይ ኢኻ ትቕልቦ ዘለኻ? እንታይ ኢኻ ኣብ ኣእምሮኻ ሱር ክሰድድ ትፈቅድ ዘለኻ? ደጋጊምካ ኣሉታውያን ሓሳባት፣ ነብሰ ጥርጥር፣ ፍርሒ ትቕልቦ እንተ ደኣ ሃሊኻ፣ ህይወትካ ነዞም ነገራት እዚኣቶም እንተ ኣንጸባሪቑ ክትስንብድ የብልካን። ግን ኣወንታውነት፣ እምነት፣ ተስፋ እንተ ደኣ መጊብካዮ፣ ህይወትካ ናብቲ ክበጽሖ ኢልካ ሓሲብካዮ ዘይትፈልጥ መንገዲ ክልወጥ ክትዕዘብ ኢኻ። ብኸምዚ መንገዲ ሕሰብ። ሓንጎል ኩሉ ግዜ ይሰርሕ እዩ ዘሎ። ኩሉ ግዜ ሓበሬታታት የሰላስል። ወላ ኣብቲ ብኣፍልጦ ዘይትሓስበሉ ግዜ፣ ትሕተ ኣእምሮኻ ብድሕሪ መድረኽ ይሰርሕ እዩ ዘሎ። እምነታትካ የቕውም፣ ካራክተር የቕውም፣ ሙድ ናትካ፣ ብዓቢኡ ድማ ባህርያትካ የቕውም። ስለዚ ድማዩ ናብ ሓንጎልካ እንታይ ክኣቱ ተፍቅድ ኣዝዩ ኣገዳሲ ዝኾነ። ምኽንያቱ ትሕተ ወንኻ ኩሉ ግዜ ይሰምዕ ስለ ዘሎ። ሕማቕ ክኣቱ እንተፈቒድካ፣ ሕማቕ ነገር ክፈሪ ክጅምር እዩ። ስለዚ ሓንጎልና ቅድሚ ንዓና ምቁጽጻሩ ብኸመይ ኢና ክንቆጻጸሮ ንኽእል? መጀመርታ፣ ልክዕ ከምቶም ካልኦት መሳርሕታት፣ ሓንጎል እውን ምልምማድ ከም ዘድልዮ ምፍላጥ እዩ። ሓንጎልካ ብዘይ ስነ ምግባር ክትቆጻጸሮ ኣይከኣለካን እዩ። ስነ ምግባር እቲ መፍትሕ እዩ። ቀሊል ኣይኮነን፣ ጻዕሪ ይሓትት እዩ። እቲ ውጽኢት ናይ ሓደ ስነ ምግባር ዘለዎ ሓንጎል ግን ነቲ ዝተገብረሉ ጻዕሪ ብዕጽፍታት ዝመልስ እዩ። ኣነ ቀደም ስነ ምግባር ዘለዎ ሓሳባይ ኣይኮንኩን ነይረ። ብዘይጠቅም ነገራት ኣቓልቦይ ይስርቕ ነይረ። ናብ ዘይጠቕሙ ነገራት የተኩር፣ ብዛዕባ ክቆጻጸሮም ዘይክእል ነገራት ይሻቐል። እዚ ኩሉ ህይወተይ ብኣሉታ ጸልዩ። ውጽኢታውነተይ ደኺሙ፣ ዝምድናታተይ እውን ከምኡ። ካብ ኩሉ ግን ሓፈሻዊ ኣነባብራይ ምድሪ ወሪዱ። እዚ ክሳብ ሓንጎለይ ምቁጽጻር ዝመሃር እዩ ነይሩ። ሓሳባተይ ፎከስ ምግባር፣ ብዛዕባ ክሓስቦ ዝደሊ ብኣፍልጦ ምሕሳብ። ድሕሪ እዚ ነገራት ክቕየሩ ጀሚሮም። እዚ ለውጢ ግን ኣብ ሓደ ለይቲ ኣይኮነን ተፈጺሙ። ቀሰ ኢሉ መዓልቲ ድሕሪ መዓልቲ፣ ሓሳብ ድሕሪ ሓሳብ። ናይ ሓደ ዲስፕሊን ዘለዎ ሓንጎል ሓይሊ ክርኢ ጀሚረ። ሓደ ካብቶም ዝበለጹ ሓንጎልካ ክትቆጻጸረሉ እትኽእል መንገዲ ነብሰ ኣፍልጦ ብምልምማድ እዩ። እንታይ ትሓስብ ከም ዘለኻ ክትፈልጥ ኣለካ። መብዛሕትኦም ሰባት ብዘይ ኣፍልጦ ናይ ሓሳባቶም እዮም ዝንቀሳቐሱ። እዚ ማለት ብዛዕባ እንታይ ትሓስብ ኣለኻ ኣይትፈልጥን ኢኻ ማለት ኣይኮነን። እንታይ ደኣ ሓሳባት ከየማእዘንካዮም ብልምዲ ተሰሪዖም ይመጹ። ልክዕ ከም ሓደ ልምዲ ንሓንጎሎም ክሃልል ይፈቕዱ። ንኣብ መንገዶም ዝመጹ ነገራት እንዳመለሱ ማለት ሪኣክት እንዳገበሩ ጥራይ ይነብሩ። ነብሰ ኣፍልጦ ግን ንድሕሪት ምልስ ኢልካ ሓሳባት ብምዝቋቕ ንገዛ ርእስኻ ከምዚ ምባል ምሕታት እዩ። እዚ ሓሳብ እዚ የገልግለኒ ኣሎ ድዩ? እዚ ከምዚ ዓይነት ኣተሓስባ ናብ ዕላማይ ገጹ የቕርበኒ ኣሎ ድዩ? ወላስ ንድሕሪት ገጹ እዩ ዝጎተኒ ዘሎ? ብጌጋ ኣይትረዳኣኒ፣ ነብሰ ኣፍልጦ ንገዛ ርእስኻ ምፍራድ ማለት ኣይኮነን። ስለ ዝወደቕካ ወይ ኣሉታ ስለ ዝሓሰብካ። ሓንሳብ ሓንሳብ ኩላትና ኣሉታዊ ኣተሓሳስባ ኣለና እዩ። ነብሰ ኣፍልጦ ግን ነዞም ነገራት እዚኦም ምስትውዓል እዩ። ድሒርካ ወይ ክጸንሑ ወይ ከኣ ብኻልኦት ሃነጽቲ ዝኾኑ ሓሳባት ክትክኡ ትውስን። ንዓኻ ክሕግዘካ ዝኽእል ኣነ ዝጥቀመሉ ቴክኒክ እዚ ዝስዕብ እዩ። ኣነ ምትካእ ሓሳባት ኢለ እየ ዝጽውዖ። ኣሉታዊ ሓሳባት ኣብ ርእስኻ ኣብ ዝመጻሉ ክትቃወሞ ኣይትፈትን። መብዛሕትኡ ግዜ ገለ ነገር ክትቃወሞ ምስ ትፍትን እንታይ እዩ ዘጋጥም? ብዙሕ ሓይሊ ኢኻ ትህቦ፣ ብዙሕ ሓይሊ ተጥፍኣሉ። ኣብ ክንድዚ ተካኣዮ። ኣነ እኹል ኣይኮንኩን ኢልካ ትሓስብ ተደኣ ሃሊኻ፣ ኣነ ይኽእል እየ፣ ኣነ ሓያል እየ ብዝብል ሓሳባት ተካኣዮ። ክገብሮ ኣይከኣለንን እዩ ኢልካ ትሓስብ ተደኣ ሃሊኻ፣ ብኸምዚ ዝብል ሓሳባት ተካኣዮ። ኣነ ነዚ ብድሆ እዚ ክገጥሞ ይኽእል እየ፣ ክገብር ይኽእል እየ። ትፈልጥ፣ ሓንጎልና ኣብ ሓደ ግዜ ሓደ ሓሳብ ጥራዩ ክሓስብ ዝኽእል። ልክዕ ከም ሓደ ማይ ዝሓዘ ግላስ፣ እቲ ማይ ረሳሕ እንተ ደኣ ኮይኑ፣ ኣተኩሮኻ ናብዚ ረሳሕ ማይ ብምግባር ክትቅይሮ ኣይትኽእልን ኢኻ። ነዚ ረሳሕ ማይ ከተጥፍኦ እትኽእለሉ መንገዲ ጽሩይ ማይ ምምላእ እዩ። ናብቲ ግላስ ኣብዚሕኻ ጽሩይ ማይ ኣብ ትመልኣሉ፣ እቲ ኣብቲ ግላስ ዘሎ ማይ እንዳጸረየ እዩ ዝኸይድ። ልክዕ ብኸምዚ መንገዲ ናብ ሓንጎልካ ዘተባብዕ ኣወንታውያን ሓሳባት ኣብዚሕኻ ኣብ ትመልኣሉ፣ ንኣሉታውነት ዝኸውን ብዙሕ ቦታ እንዳወሓደ እዩ ዝኸይድ። ካልእ ክትፈልጦ ዘለካ ሓቂ፣ ሓንጎልካ እቲ ንስኻ ትነግሮ ዝኣምን ምዃኑ እዩ። ንገዛእ ርእስኻ ንስኻ በሊሕ ኣይኮንካን፣ ንፉዕ ኣይኮንካን፣ ኣይክእልን እየ ኢልካ እንተነጊርካዮ፣ ሓንጎልካ ነዚ እዩ ክኣምን ዝጅምር። ግን ንገዛእ ርእስኻ ዝተፈለየ ዛንታ ክትነግራ እንተጀሚርካ፣ ሓንጎልካ ነዚ እውን ክኣምኖ እዩ። ስለዚ እዮም ነብሰ ዝርርብ ኣዝዮም ሓያላት ዝኾኑ። ነብሰ ዝርርብ ብቐሊሉ መምርሒታት ኮይኖም፣ ኣብ ህይወትካ እቲ ናይ ብሓቂ ክኸውን ትደልዮ ዝገልጹ እዮም። ሓንጎልካ ንዕላማታትካን ብንቕሓትን ክሓስብ ዝገብሩ መንገድታት ኣለዉ። ስለዚ ንገረኒ፣ ነብሰ ዝርርብካ እንታይ ይመስል? ብዛዕባ ዓቕምታትካ ከም ትኽእል፣ ከም ትዕወት ዲኻ ምስ ገዛእ ርእስኻ ትዛረብ ዘለኻ፣ ወላስ ብዛዕባ ውድቀት፣ ዓቕሚ ከም ዘይብልካ፣ ብዛዕባ ጥርጥር? ንስኻ እቲ ምስ ገዛእ ርእስኻ ትዛረቦ ኢኻ ትኸውን። ስለዚ ቃላትካ ተጠንቀቐሎም። ብዛዕባ እቲ ንገዛእ ርእስኻ፣ ብዛዕባ ገዛእ ርእስኻ ትነግራ ዛንታ ተጠንቀቕ። ምኽንያቱ እዚ ዛንታ እዚ እቲ ናይ ብሓቂ ናብራኻ ከቕውም ስለ ዝኾነ። ብዛዕባ ሓንጎልና ምቁጽጻር ክንመሃር እንከለና ዘጋጥመና ነገር ፍርሒ እዩ። ፍርሒ ሓደ ካብቶም ዝሓየሉ ስምዒታት እዩ። ሓሳባትና ድማ ብቐሊሉ ክቆጻጸር ይኽእል እዩ፣ እንተፈቒድናሉ። ከይትጋገ ትፈርህ፣ ከይትንጸግ ትፈርህ፣ ካብ ዘይፍሉጥ መጻኢ ትፈርህ። እዚ ፍርሒ እዚ ኣብ ሓደ ቦታ ጠጠው ክንብል፣ ፓራላይዝ ኮይንና ንቕድሚት ከይንስጉም ይሕዘና። ግን ብዛዕባ ፍርሒ ክትፈልጦ ዘለካ ሓደ ሓቂ ኣሎ። ኩሉ ኣብ ሓንጎልካ እዩ። ፍርሒ ውጽኢት ናይ ኣተሓሳስባና እዩ። ውጽኢት ናይ ሓሳባትና ስለ ዝኾነ ኢና ድማ ክንቆጻጸሮ ንኽእል። ፍርሒ ኣብ ዝስምዓካ ግዜ ካብኡ ኣይትህደም። ግጠሞን ፍለጦን። ድሒርካ ንገዛእ ርእስኻ ከምዚ ብምባል ሕተት፣ እዚ ፍርሒ እዚ ሓቂ ድዩ ወላስ ሓሳብ ጥራይ እዩ? መብዛሕትኡ ግዜ ፍርሒ ካብ ሓሳብ ሓሊፉ ወላ ሓደ ነገር ኣይኮነን። ዘጋጥም ዘሎ ዘይኮነስ ብዛዕባ ከጋጥም ዝኽእል ምሕሳብ። ከም ዝተዓዘብናዮ ሓሳብ ስለ ዝኾነ ክትቅይሮ ሓይሊ ኣለካ። ብዝተፈለየ መንገዲ ክትሪኦ ሓይሊ ኣለካ። እቲ ዝበለጸ ፍርሒ ክትስዕረሉ ትኽእል መንገዲ ብተግባር ምንጣፍ እዩ። ኮፍ ኢልካ ብዛዕባ እቲ ዘፍርሓካ ዘሎ ነገር ምሕሳብ ፍርሕኻ ኣዝዩ ዝዓቢ። ብተግባር እንተነጢፍካ ግን ወላ ንንኣሽቱ ስጉምታት ኣብ ልዕሌኻ ዝነበሮ ቁጽጽር እዩ ዘጥፍእ። ፍርሒ ብሓንጎልካ ዝተሰንዐ ፊልም ጥራይ ምዃኑ ክትሪኦ ትጅምር። ኣብዚሕኻ ብተግባር ኣብ ትዓየሉ ሓይሉ እንዳነኣሰ ይኸይድ። ካልእ ኣብ ምቁጽጻር ሓንጎልካ ኣዝዩ ኣገዳሲ ዝኾነ ነገር እዚ ዝስዕብ እዩ። ኣተኩሮ ማለት ፎከስ። ኣብ ህይወት እቲ ትኹረት ትህቦ ነገር ይዓቢ እዩ። ናብ ጸገማት እንተተኪርካ ብዙሕ ጸገማት ክትረክብ ኢኻ። ናብ መፍትሒ እንተ ኣተኪርካ ብዙሕ ፍታሕ ክትረክብ ኢኻ። ናብ ዋሕዲ ተቋምት እንተ ደኣ ኾንካ ዋሕዲ ናይ ኩሉ ነገራት ክትሙከር ኢኻ። ናብ ብዙሕነት እንተ ኣተኪርካ ግን ኣብ ዝኸድካዮ ብዙሕነት ክትርኢ ኢኻ። ሓንጎል ከም የዕብዩ ዘርእየካ መነጽር እዩ። ነቲ ተተኩረሉ ነገር ኣዕብዩ ከርኢ እዩ። ስለዚ ሕቶ ንዓኻ፣ ኣተኩረኻ ኣበይ እዩ ዘሎ? ናብቲ ትደልዮ ዲኻ ተተኩር ወላስ ናብቲ ዘይትደልዮ? ናብቶም ዘለውኻ ዕድላት ዲኻ ተተኩር ወላስ ናብ መሰናኽላት? ፎከስ ናትካ ከተቕውም ሓይሊ ኣለካ። ኣቓልቦ ትህቦ ነገር እንታይ ክኸውን ከም ዘለዎ ክትውስን ትኽእል ኢኻ። እነግረካ ኣለኹ፣ ኣቓልቦኻ ሓደ ካብቶም ዘለውኻ ዝበለጹ ማዕድናት እዩ። ኣብቶም ንዓኻ ዘይጠቕሙኻ ነገራት ኣይተጥፋዮ። ኣብ ኣሉታውነት ኣይተጥፋዮ። ኣብቶም ካብ ዕላማኻ ንድሕሪት ዝጎቱኻ ነገራት። ብዛዕባ ኣቓልቦኻ ንጹርነት ይሃልኻ። ናብቲ ክትኮኖ ትደሊ ዓይነት ሰብ ዘቕርቡኻ ነገራት ኣተኩር። ካልእ ብዛዕባ ኣተኩሮ ክትፈልጦ ዘለካ እዚ ዝስዕብ እዩ። ኩሉ ግዜ እቲ ትሓስቦ ጥራይ ኣይኮነን፣ እንታይ ደኣ ንውሓት ግዜ ናይቲ ሓሳባት እውን ኣገዳሲ እዩ። ንሓጺር ግዜ ኣወንታዊ ዝኾነ ሓሳባት ክህልወካ ይኽእል እዩ። ድሒርካ ናብቲ ናይ ቀደም ኣተሓሳስባ ልምድኻ ትምለስ። እዚ ብዙሕ ፍልልይ ኣይከምጽእን እዩ። ኣተኩሮኻ ግን ንቐጻሊ ክትዕቅቦ ኣለካ። ሓንጎልካ ኣብቲ ትደልዮ ኣቑምካ ክትሕዞ ኣለካ። ረበሽቲ ኣጋጣሚታት ክመጹኻ እንከለዉ ኣጽንዓዮ። እዚ ክትዛረበሉ ቀሊል፣ ክትገብሮ ግን ከቢድ ምዃኑ ይርድኣኒ እዩ። እቲ ጽቡቕ ዜና ብልምምድ ድሕሪ ግዜ እንዳተመሓየሽካ ክትከይድ ትኽእል ምዃንካ እዩ። ከም ኩሉ ነገራት ሓንጎልካ ምቁጽጻር ልምምድ የድልዮ እዩ። ብሓደ መዓልቲ ክትክእሎ ክትፍትን የብልካን። ድሕሪ ግዜ ግን ብርግጽ እንዳተመሓየሽካ ክትከይድ ኢኻ። ኣብዚ መዳይ እዚ እንዳማዕበልካ ኣብ ትኸደሉ፣ ኣብዚሕካ ህይወትካ ክትቆጻጸር ኢኻ። ሓንጎልካ ከም ሓደ ጀርዲን ክትሓስቦ ይደልየካ ኣለኹ። ጀርዲን ምክንኻን፣ ምኹስኳስ፣ ትኹረት፣ ጻዕሪ የድልዮ። እንተዘይተገዲስካሉ ጻህያይ ይበቁል። እዚ ጻህያይ ነቶም ጽቡቓት ኣታኽልቲ ይሓንቆም። ኣብ ጀርዲንካ ነቲ ጻህያይ እንተጽሂኻዮ፣ ኣታኽልቲ ማይ እንተሰትዮም፣ ጀርዲንካ ክለምዕ እዩ። ሓንጎልካ ልክዕ ከምዚ እዩ። እንተዘይተኸናኺንካዮ ኣሉታውያን፣ ፍርሒ፣ ጥርጥር ቦታ ክሕዝ ክጅምር እዩ። እንተተኸናኺንካዮ ግን ኣብ ህይወትካ ውጽኢቱ ክትርኢ ክትጅምር ኢኻ። ዝምድናታትካ ክምዕብሉ፣ ናይ ስራሕ መንገድኻ ክዓቢ፣ ብዓቢኡ ሓፈሻዊ ኣነባብራኻ ኣዝዩ ክመዓራረ እዩ። እዚ ኩሉ ግን ሓንጎልካ ብምቁጽጻር እዩ ዝጅምር። ንስኻ እቲ እንታይ ክዝራእ ኣለዎ፣ እንታይ ከ ክምሖ ኣለዎ ዝውስን ሓረስታይ ክትከውን ኣለካ። እዚ ስራሕ ይሓትት እዩ፣ ስነ ምግባር ይሓትት፣ ጻዕሪ የድልዮ። ዓስቡ ኣዝዩ ዓቢ ምዃኑ ግን ቃል ይኣትወልካ። ስለዚ እቲ ቀዳማይ ስጉምቲ ናይ ምቁጽጻር ሓንጎልካ ብውሳኔ እዩ ዝጅምር። ህይወትካ ባዕልኻ ክትቆጻጸር ከም ትደሊ ክትውስን ኣለካ። ሓንጎልካ ንምልምማድ እቲ ዘድሊ ጻዕሪ ከም ትገብር ክትውስን ኣለካ። ድሕሪ ምውሳንካ ብተግባር ትነጥፍ። ሓሳባትካ እንታይ ከም ዝመስሉ ብምፍላጥ ትጅምር። እቲ ንገዛእ ርእስኻ ትነግራ ስቶሪ እንታይ ከም ዝመስል ብምልላይ ጀምር። ኣሉታውያን ነብሰ ዝርርባት ብኣወንታ ብምትካእ ጀምር። ናብቲ ዘይትደልዮ ዘይኮንካስ ናብቲ ትደልዮ ብምትኳር ጀምር። ካብ ኩሉ ኣገዳሲ ድማ ፈጺምካ ተስፋ ከይትቖርጽ። ኩሉ ግዜ ቀሊል ኣይክኸውንን እዩ። እንተ ዘየቋሪጽካ ግን ውጽኢት ክትርኢ ክትጅምር ኢኻ። እቲ ዘሐጉስ ዜና ኣተሓሳስባኻ ክትቆጻጸር እንተጀሚርካ ሙድካ ክትቆጻጸሮ ኢኻ። ምኽንያቱ ስምዒታት ሳዕቤናት ናይ ሓሳባትና ስለ ዝኾኑ። ዝኸበርኩም ተኸታተልቲ ዕቤት ሜድያ፣ ናይ ሎማዓንቲ ትሕዝቶ ነዚ ይመስል። ኣብ ዝመጽእ ብኻልእ መሃሪ ትሕዝቶ ክሳብ ንራኸብ ሰላም።